ተርእዮ ገበናትን በደላትን ብንቕሓትን ምትሕብባርን ሕብረተሰብ እዩ ክንክን ክውገድን ዝኽእል። እዚ ንምርግጋጽ ድማ በብግዜኡ ኣስተምህሮታትን ጎስጓሳትን ክካየድ ጸኒሑ እዩ። ከም ኣካል ናይዚ፣ ኣዛዚ ፖሊስ ኤርትራ ንተምሃሮ ኮሌጅ ንግድን ቁጠባን ሓልሓለ ሰሚናር ኣካይዱ ኣሎ። ካብ ህዝባዊ ርክባት ፖሊስ ንዝበጽሓና ጸብጻብ ኣርሴማ ኣስመሮም። ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ብ7 ሚያዝያ ንተምሃሮ ኮሌጅ ንግድን ቁጠባን ሓልሓለ ኣብ ምዕዛዝ ተራ ላዕለዎት ትካላት ትምህርቲ ኣብ ምክልኻል ገበን ዘተኮረ ሰሚናር ኣካይዱ። ኮሎኔል መሓሪ ራእይ ፖሊስ ኤርትራ ሰላምን ጸጥታን ምውሓስን ልዕልና ሕጊ ዝሰፈኖ ሕብረተሰብ ምህናጽን ከም ዝኾነ ብምብራህ፣ ኣፍልጦ ሕግታትን ማሕበራዊ ክብርታትን ኣብ ምስማር ዕላማታት ፖሊስ ዘለዎ ኣገዳስነትን ብሰፊሕ ብምዝርዛር፣ ምውጋድ ገበናት ንመላእ ሕብረተሰብ እምበር ንፖሊስ ጥራይ ዝምልከት ዕማም ከም ዘይኮነ ኣነጺሩ። ኮሎኔል መሓሪ ጸቒጡ ኣስተምህሮ ካብ ዝሃበሉ ነጥብታት ሓደ ንስነ ምግባር ዝምልከት ምዃኑ ዝጠቐሰ ህዝባዊ ርክባት ፖሊስ ኤርትራ፣ ቅኑዕ ስነ ምግባር ኣብ ምንካይን ምውጋድን ገበናት ዘለዎ ግደ ዓቢ ምዃኑ ብምግላጽ፣ ሕብረተሰብ ክብርታቱን ስነ ምግባሩን ከይብሕጎ ክሕልዎ፣ ኣብዚ መዳይ እዚ ድማ ተምሃሮ ብሓፈሻ፣ ናይ ተምሃሮ ኮሌጃት ከኣ ብቐንዱ ኣገዳሲ ምዃኑ ኣስሚሩሉ። መንእሰያት ዒላማ ስነ ኣእምሮኣዊ ኲናት ስለ ዝኾኑ፣ ኣንጻሮም ንዝቐንዐ ሽርሕታትን ኣዕናዊ ጎስጓሳትን ከሎ ገና ክነቕሕሉ ኣለዎም ዝበለ ኮሎኔል መሓሪ፣ ግዳይ ንግዲ ደቂ ሰብ፣ ከምኡ'ውን ብጉልባብ ሃይማኖት ናይ ዝግበር ዘይቅዱስን ኣዕናውን ምትእኽኻብ ከይኮኑ ክጥንቀቑ ተላብዮም። ኣዛዚ ፖሊስ ኤርትራ ኣብ መወዳእታ፣ ተምሃሮ ላዕለዎት ትካላት ትምህርቲ ኣብ ሕጊ ዘለዎም ኣፍልጦን መረዳእታን ክብ ከብሉ፣ ጸጥታ ቤት ትምህርቶምን ከባቢኦምን ንምኽባር ድማ ምስ ዝምልከቶም ኣካላትን ፖሊስን ክተሓባበሩ ድሕሪ ምዝኽኻር፣ ዝኾነ ኣባል ሕብረተሰብ ንፖሊስ ክሕብሮ ንዝደሊ ጉዳያት ብተንቀሳቓሲ ቴሌፎን ብ113፣ ብቐዋሚ ቴሌፎን ድማ ብ911 ብነጻ ክፍሊት ክድውል ከም ዝኽእል ብምሕባር፣ ብተምሃሮ ንዝቐረበሉ ሕቶታት ምላሽ ሂቡ። ተምሃሮ ኮሌጅ ንግድን ቁጠባን ሓልሓለ ብወገኖም፣ ፖሊስ ኤርትራ ንዘካይዶ ዘሎ ንሕብረተሰብ ኣሳታፊ ዝኾነ ጽዑቕ ጎስጓሳት ብዝሓየለ ክቕጽሎ ተላብዮም። ኮሎኔል መሓሪ ጸጋይ ብ4 ሚያዝያ እውን ንኣስታት 450 ተምሃሮ ኮሌጅ ስነ ፍልጠት ቴክኖሎጂ ባሕሪ ተመሳሳሊ ኣስተምህሮ ምሃቡ ይፍለጥ። ሕማም ንምቁጽጻር ንዝጀመሮ ጻዕሪ ናብ ግብሪ ንምስግጋር ዝዓለመ ብግብርን ክልሰ ሓሳብን ዝተሰነየ ስልጠና ን14 ኣባላቱ ሂቡ። እቲ ብክኢላ መጥባሕቲ ዓይኒ ሱዳናዊ ዶክተር ሸረፈዲን ዓብደልመጂድ ኣብ መወከሲ ሆስፒታል ዞባ ደቡብ ንሰለስተ ቀነ ዝተዋህበ ስልጠና ብቐንዱ ኣብ ንኡስ መጥባሕቲ ቅርኒብ ዓይኒ ዘተኮረ እዩ ነይሩ። ኣብ መዛዘምቲ ስልጠና ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ኣቶ የማነ ሃይለ ብዘስምዖ ቃል፣ ኣብቲ ዞባ ተርእዮ ሕማም ትራኮማ ንምግታእ ካብ ዝካየዱ ዘለዉ መደባት ንግዳያት መጥባሕቲ ቅርኒብ ዓይኒ ምክያድ ምዃኑ ጠቒሱ፣ ሰልጠንቲ ንዝቐሰምዎ ብግብሪ ክሰርሕሉን ዝያዳ ከስፍሕዎን ኣዘኻኺሩ። ኣወሃዲ ናይቲ ስልጠና ኣቶ ገብረስላሰ ገብረማርያም ብወገኑ፣ እቲ ስልጠና ጠንቂ ዑረት ዝኾኑ ሕማማት ዓይኒ ንምውጋድ ኣብ ዝካየድ ዘሎ ጻዕሪ ሓጋዚ ከም ዝኾነ ኣረዲኡ። ተመረቕቲ ንዝተዋህቦም ስልጠና ንዝነበሮም ፍልጠት ደሪዑ ምልከት ከጥርዩ ከም ዝሓገዞም ብምሕባር፣ ነቲ ስልጠና ብብቕዓት ንኽዛዝሙ ንዝተገብረሎም ምክትታል ኣመስጊኖም። ትራኮማ ኣብ ግዜኡ እንተዘይተሓኪሙ፣ ጸጉሪ ቅርኒብ ዓይኒ ናብ ውሽጢ ክፋል ዓይኒ ዓጺፉ፣ ንከበሮ ዓይኒ ብምውጋእ ብርቱዕ ቃንዛ ፈጢሩ ንዑረት ዘቃልዕ ሕማም ዓይኒ እዩ። ነበርቲ ምምሕዳር ከባቢ ደረት ንኡስ ዞባ ኣቑርደት ብዛዕባ ምኽንሻብ ጓል ኣንስተይቲን ዘኸትሎ ዘሎ ከቢድ ጥዕናዊ ሳዕቤንን ኣብ ዝተኻየደ ኣኼባ፣ ብልምዲ ክዝውተር ዝጸንሐ ጎዳኢ ልምድታት ንምውጋድ ድልውነቶም ኣረጋጊጾም። ኣብቲ ካብ ሚኒስትሪ ዕዮን ሰብኣዊ ድሕነትን ሓለፍቲ ኣብያተ ጽሕፈት ሚኒስትሪ ጥዕና፣ ሚኒስትሪ ትምህርትን ሃገራውያን ማሕበራትን ኣብ ንኡስ ዞባ ኣቑርደት ዝተሳተፍዎ ኣኼባ፣ ኣብ 2007 ብመንግስቲ ኤርትራ ንዝጸደቐ ኣዋጅ ምውጋድ ምኽንሻብ ጓል ኣንስተይቲ ምርኩስ ብምግባርን ንሳዕቤናት ናይቲ ንብዙሕ ዓመታት ዝተዘውተረ ልምዲ ንምግንዛብን ከኽትም ግዜኡ ምዃኑ ሓቢሮም። ኣመሓዳሪ ንኡስ ዞባ ኣቑርደት ኣቶ ተኽለብርሃን ገብረወልድ ኣብ ዘስምዖ ቃል፣ ሃሳይ ልምድታት ንምጥፋእ ሓያል ጻዕሪ ይካየድ ምህላው ጠቒሱ፣ ነበርቲ ደረት ምኽንሻብ ጓል ኣንስተይቲ ንምውጋድ በጺሖሞ ዘለዉ ደረጃ ንኻልኦት ኣብቲ ንኡስ ዞባ ዘለዋ ዓድታት ኣብነት ምዃኑ ብምግላጽ፣ ኣብ ትግባርኡ ጽኑዓት ክኾኑ ተላብዩ። ኣብ ሚኒስትሪ ዕዮን ሰብኣዊ ድሕነትን ሓላፊ ኣሃዱ መሰላት ቆልዑ ኣቶ የማነ ነጋሽ ድማ፣ ነበርቲ ደረት ክትግብርዎ ተዳልዮምሉ ዘለዉ ውሳነ፣ ንድሕነት ጥዕና ዜጋታት ብፍላይ ድማ ናይ ኣዴታትን ዕሸላትን ዘገልግል ምዃኑ፣ ብኹሎም መሻርኽቲ ብፍላይ ድማ ብምምሕዳር ዓቢ ደገፍ ክወሃቦን ካልኦት ዓድታት ክስዕብኦን ኣዘኻኺሩ። ሜዲካል ዳይሬክተር ሆስፒታል ኣቑርደት ዶክተር ሓየሎም ኪዳነ ብወገኑ፣ ብሰንኪ ምኽንሻብ ጓል ኣንስተይቲ ንሰብ ሞያ ጥዕና ዘጓንፍ ዘሎ ጸገማትን ኣብ ጥዕና ጓል ኣንስተይቲ ዘጋጥም ክብደትን ምረትን ብዝርዝር ድሕሪ ምብራህ፣ ተወሲዱ ዘሎ ስጉምቲ ባህታ ዝፈጥርን ጥዕና ሕብረተሰብ ኣብ ምውሓስ ልዑል ተራ ዘለዎን ብምዃኑ ብዕቱብ ክተሓዝን ክድፍኣሉን ጸዊዑ። ኣብ ሰገነይቲ ዝተሃንጸት ናይ ካልኣይ ደረጃ ቤት ትምህርቲ ኣብዚ ዓመተ ትምህርቲ እዚ ኣገልግሎት ብምጅማራ ዝነበረ ጽበት መምሃሪ ክፍልታት ከም እተፈትሐ ሓላፊ ቤት ጽሕፈት ኣብያተ ትምህርቲ ኣብቲ ንኡስ ዞባ መምህር ወልደዝጊ ቀለታ ሓቢሩ። መምህር ወልደዝጊ ኣብ ሓበሬትኡ፣ ኣብ ከተማ ሰገነይቲ ተምሃሮ ካልኣይ ደረጃ ኣብ ናይ ማእከላይ ደረጃ፣ ተምሃሮ ማእከላይ ደረጃ ተወሳኺ ዳሳት ብምስራሕ ኣብ ናይ መባእታ ተምሃሮ መባእታ ድማ ኣብ ካልእ ተጸጋጊዖም ክመሃሩ ብምጽንሖም ጸገም ክፍልታት ከም ዝጸንሖም ጠቒሱ፣ መንግስቲ ነቲ ጸገም ተገንዚቡ ናይ ካልኣይ ደረጃ ዘገልግል ህንጻ ብምስርሑ እቲ ሽግር ፍታሕ ከም ዝረኸበ ኣነጺሩ። ርእሰ መምህር ማእከላይ ደረጃ ቤት ትምህርቲ ኣባሓኒ መምህር ተስፋማርያም ተወልደ ብግድኡ፣ ተምሃሮ ማእከላይን ካልኣይን ደረጃ ንነዊሕ እዋን ኣብ ሓንቲ ቤት ትምህርቲ ይመሃሩ ብምንባሮም፣ ጽበት መምሃሪ ክፍልታት ጥራይ ዘይኮነ፣ ቀረብ ዝስተ ማይን ዓይኒ ምድርን እውን ልዕሊ ዓቕሚ እታ ቤት ትምህርቲ ኮይኑ ምጽንሑ ብምዝካር፣ ሎሚ ዓመት ምስ ምህናጽ ሓዳስ ቤት ትምህርቲ ካልኣይ ደረጃ ግን እቲ ጸገም ተወጊዱ፣ ንምክትታልን ምምሕዳርን ተምሃሮ ብዓቢኡ ድማ ንመስርሕ ምምሃርን ምስትምሃርን ምቹእ ኩነታት ተፈጢሩ ከም ዘሎ ገሊጹ። ተምሃሮ ብዝሃብዎ ርእይቶ፣ ቅድሚ ሕጂ ጽበት መምሃሪ ክፍልታት ብዝፈጥሮ ጸገም ኣብ ሓንቲ ክፍሊ ክሳብ 70 ተምሃሮ ይመሃሩ ይግደዱ ምንባሮም ብምጥቃስ፣ ድሕሪ ምህናጽ እታ ቤት ትምህርቲ ግን ኣብ ሓደ ክፍሊ ካብ 40 ክሳብ 50 ተምሃሮ ከም ዘለውን ትምህርቶም ብግቡእ ክከታተሉ ከም ዝበቕዑን ሓቢሮም። ሓላፊ ቤት ጽሕፈት ኣብያተ ትምህርቲ ንኡስ ዞባ ሰገነይቲ መምህር ወልደዝጊ ቀለታ ኣብ መወዳእታ፣ እታ ናይ ካልኣይ ደረጃ ቤት ትምህርቲ ሓዳስ ብምዃና ዘለዋ ሕጽረታት ንምምላእ ምስ ወለዲ ተወሃሂዶም ክሰርሑ ምዃኖም ብምግላጽ፣ ጉዳይ ሜዳ ስፖርትን መስመር ኤሌክትሪሲቲን ንምፍታሕ እውን ምስ ምምሕዳራት ንኡስ ዞባን ንኡስ ዞባን ምርድዳእ ይካየድ ከም ዘሎ ኣብሪሁ። ኣብ ንኡስ ዞባ ሰገነይቲ ኣስታት 11,000 ተምሃሮ ዘእንግዳ 21 መዋእለ ህጻናት ዝርከበአን 53 ኣብያተ ትምህርቲ ከም ዘለዋ ሰነዳት ቤት ጽሕፈት ኣብያተ ትምህርቲ እቲ ንኡስ ዞባ የመልክት። ዝስዕብ ዜናታት ወጻኢ ምክትታልኩም ደጊምና ንዕድም።